ብዛዕባ እዚኣ zu፣ um zu ብዙሕ ግዜ ሰሚዕና ክንኮን ንኽእል ኢና። ብዛዕባ ንእሽተይ መብርሂ ክህብ ክፍቲ ማለት እዩ። So ኣብዚኣ እንታይ ንብልና፣ ich möchte in Deutschland studieren እንተ ኢለ፣ ich möchte in Deutschland studieren፣ ich möchte in Deutschland arbeiten እንተ ኢለ፣ ኣብ ሃገረ ጀርመን ሲ ክመሃር ወይ ከዓ ክሰርሕ ደሊ ኣለኹ ማለት እዩ። So እንታይ ሽዑ እንታይ ክትከውን እያ ማለት እዩ? Was mache dafür ማለት፣ was mache dafür እንተ ኢልና ሽዑ ich lerne Deutsch ማለት እዩ። ግድን እንታይ ክግበር ኣለኒ? Ich lerne Deutsch፣ ዶች ክመሃር ኣለኒ ማለት እዩ። So ነዚኣ ብ um zu ክንቅይራ እንተ ደኣ ኮይንና ሽዑ ich lerne Deutsch፣ ich lerne Deutsch, um in Deutschland zu studieren። ቋንቋ ጀርመን ክመሃር ኣለኒ፣ ምክንያቱ እንታይ ክገብር ስለ ዘለኒ ማለት እዩ? እቲ studieren ክመሃር ስለ ዘለኒ ንሱ ማለት እዩ። ሕጂ እዛ zu oder um zu ንጥቀመላ ምንታይ እያ ተባሂሉ? እንታይ እያ ኣብቲ ትርጉማ ኣብ ጥቕሊልና መፂና ማለት እዩ። Um zu እንተኢልና ኩሉ ግዜ ማለት ክልተ እዚአን ብሓደ ዝኸዳ፣ እዚኣ um zu ን እዚኣ zu ን ብሓደ ክልቲአን ዝኸዳ ኩሉ ግዜ ኣብዘን ንጥቀመሉ ሓደ Ziel ክህሉ ኣለዎ ማለት እዩ። እቲ Zweck ትበሃል ክህሉ ኣለዎ፣ Zweck ትበሃል ክህሉ ወይ ከዓ Ziel ክህልወና ኣለዎ። ዕላማን ራእይን ማለት እዩ። ወይ ዕላማን ራእይን ክህልወና ኣሎ ኣብቲ ሓሳብ ማለት እዩ። So ኣብቲ እንታይ ኣሎ ሕጂ? እዚ ዕላማ እንታይ ኣሎ ሕጂ? Studieren ኣሎ፣ ምምሃር ኣሎ እቲ ዕላማ፣ እቲ Zweck እቲ ዕላማ ማለት እዩ። ስለ ዝኾነ ich lerne Deutsch ይኹን um in Deutschland zu studieren። Arbeiten እንተ ኢልና ኣብዚ ከዓ arbeiten ከዓ እቲ ዕላማ እቲ ምስራሕ ኣሎ ማለት እዩ። ኣብዛ ካልኣይ እንተ መፂና ግን es ist wichtig ማለት፣ es ist wichtig እንተ ኢልና Deutsch zu lernen ካብ ንብል ኣለና፣ Deutsch zu lernen። ኣብዚኣ ግን um የላን። እንታይ እያ? Zu ጥሪሓ ዘላ። ኩሉ ግዜ zu እንተ ኢልና ግዜ እንታይ ክኾን ኣሎ ማለት እዩ? ኢንፊኒቲቭ ክኾን ኣሎ ማለት እዩ። ኢንፊኒቲቭ ክኾን ኣሎ። እታ Frage ብሳ መፅያ ግን እታ Frage ናታ እንታይ እያ? Was ist wichtig? እቲ wichtig ኣብ ዘሎ እንታይ ዝኾን ዘሎ ሽዑ? እቲ wichtig ኣገዳሲ እንታይ ይኾን ኣሎ? Deutsch zu lernen ማለት፣ Deutsch zu lernen ከዓ ኣገዳሲ ይኸውን ኣሎ ማለት እዩ። ብቕልል ዝበለ ሓፂሩ ኣብዚኣ zu ንጥቀም እንተ ደኣ ኮይንና፣ ተወሳኺ Beispiel ና ክንርኢ ኢና። ኣብዚኣ zu ንጥቀም እንተሃልና ኩሉ ግዜ እዚ ኢንፊኒቲቭ ክኸውን ኣሎ፣ en ክውዳእ ኣለዎ። እንደገና ፕሉስ ከዓ እቲ Frage ኮንትሮል ናቱ ከዓ was ክኸውን ኣሎ። ሓቲትናስ was ክኸውን ኣሎ ማለት እዩ። Warum እንተ ደኣ ኮይኑ um zu ክንጥቀም ኣለና ማለት እዩ። እቲ ሕቶ ንሓቶ ዘለና ማለት እዩ። Warum ንኣብነት ኣብዚ warum lerne ich Deutsch፣ warum lerne ich Deutsch፣ weil ሽዑ ክምልስ ከሎ ኮነ weil ማለት እዩ። Weil in Deutschland studieren möchte ይኽእል ማለት እዩ። Weil ich in Deutschland studieren möchte ይኽእል ማለት እዩ። ስለዚ እታ weil ምክንያቱ ትመፅእ ዘላ warum ከዓ ታሕቲ ስለ ትኸውን ዘለኻ፣ so እንታይ ትኸውን ማለት? Um zu ክኸውን ማለት እዩ። ኣብዚ warum ወይ ከዓ wozu ክኸውን ከሎ እቲ Frage ኮንትሮል ናቱ um zu ክኸውን፣ ኣብዚ ታሕቲ እንተ ደኣ ኮይኑ፣ zu እንተ ደኣ ኮይኑ ከዓኒ was ክኸውን ኣሎ እቲ Frage ኮንትሮል ማለት። So ኣብ ካልኣይ Beispiel እንተ ደኣ ኬድና ንኣብነት ኣብዛ Beispiel እዚኣ እንተ ኬድና ከዓ ንኣብነት sie spart፣ sie spart Geld, um ein Auto zu kaufen። እዚ ከዓ ልክዕ ማለት እዩ። ስለምንታይ ከዓ፣ ስለምንታይ ሲ sparen ዝገብር ኣለዎ? ስለምንታይ እዩ sparen ዝገብር ዘሎ? ምክንያት ኣለዎ። እንታይ ስለ ዘሎ ማለት እዩ? ኣውቶ ክገዝእ ስለ ዝደሊ ዘሎ ማለት እዩ። Warum ንኣብነት ሕጂ warum spare ich Geld፣ warum spare ich Geld፣ ስለምንታይ ኣነ ገንዘብ ዘዋህልል ዘለኹ፣ ዝዕቅብ ዘለኹ ስለምንታይ እየ? ምክንያቱ ኣውቶ ክገዝእ ደልየ ስለ ዘለኹ ማለት እዩ። ብቅል ዘለ እዚ sparen፣ spart ማለት sparen ማለት እዩ። Sparen ነቶም ሓደስቲ ዝኾንኩም sparen ማለት ምውህላል ማለት እዩ። So sie ስለ ዘሎ ብዚ ከዓ ነታ ንጓል ንጥቀም ዘለና ከዓ sie spart ማለት እዩ። Sie spart ንብል ማለት እዩ። ምናልባት እቶም ሓደስቲ Geld ማለት money ማለት እዩ። ኣውቶ ኣውቶ ማንኪና ማለት እዩ። Kaufen ማለት ከዓ ምግዛእ ማለት እዩ። ስለዚ sie spart Geld, um ein Auto zu kaufen ከዓ ንብል ማለት እዩ። ኣብዚኣ ምናልባት ንፅር ዝኾነ ፍልልይ ኣብዚኣ እንታይ ኢልና ሲ ich hoffe እንተ ኢለ፣ ich hoffe ተስፋ ኣለኒ ማለት። Ich hoffe Sie kommen፣ zu kommen እንተ ኢለስ ክመፅእ ማለት፣ ንክመፅእ ሲ ተስፋ ኣለኒ። Was hoffe ich፣ was hoffe ich እንታይ ኣለኒ ተስፋ፣ zu kommen ማለት እዩ። ንክመፅእስ ተስፋ ኣለኒ። ኣብዚኣ እንተመፂና ግን ich komme፣ ich komme እንተ ኢለስ ich komme ክመፅእ እየ፣ um zu helfen ማለት እዩ። Um zu helfen። Warum komme ich ሽዑ? Warum komme ich? Um zu helfen ማለት እዩ። ስለምንታይ እየ ክመፅእ? ክሕግዝ። ክሕግዝ። ስለምንታይ? ኣብዚ እንታይ ይኾን ኣሎ ሕጂ? ኣብዚ እንታይ ይኾን ኣሎ? Warum እዩ ዝኸውን ዘሎ እቲ ታሹ ማለት። Warum oder wozu ይኸውን ማለት እዩ። Wozu ይኸውን። Warum ማለት ስለምንታይ ማለት እዩ። Wozu ማለት ከዓ ስለምንታይ ማለት እዩ። ኣብዚ እንተዘይ ኮይኑ ግን was እዩ ዝኸውን ዘሎ። Was hoffe ich፣ was hoffe ich zu kommen ማለት ንምምፃእ፣ zu kommen ንክመፅእ ተስፋ ኣለኒ ኢልና ንጥቀመሉ ማለት እዩ። እተን um zu and zu ፍልልየን እዚአን እየን። ብቅልል ዝበለ እንተ ተመልኪትና ግን እዚ um zu ማለት ኩሉ ግዜ um zu ማለት möchte ክኸውን ይኽእል እዩ። Möchte ክኸውን ይኽእል እዩ። ንኣብነት ich möchte um zu፣ ich möchte ማለት ኣብዚ ከም ንብላት ich möchte፣ እንደገና ich will kommen፣ ich möchte kommen፣ soll ከዓ ልክዕ ከም sollen ወይ ከዓ will እውን ክኸውን ይኽእል እዩ ማለት እዩ። Um zu ማለት ብካልእ ኣዘራርባ ሓፂሩ um zu ማለት möchte ክኸውን ይኽእል እዩ፣ sollen ክኸውን ይኽእል እዩ። እንደገና ከዓ will እውን wollen ከዓ ክኸውን ይኽእል እዩ ማለት እዩ። ስለዚ ናይ ሎሚ ዝነበረት ትምህርትና እዚኣ ትመስል ነይራ። ጠቒማትኩም ክትኮን ተስፋ ይገብር። ኣብ ቀፃሊ እስካብ ንራኸብ ሰላም ቀኒ።